በዓለም ላይ ከነበሩት 5 ስልጣኔዎች መካከል አንዱ የነበረው ኢትዮጵያ ውስጥ ነበር። ኢትዮጵያ እንደ አዶሊስ፣ አሰብ፣ ምጽዋ፣ በርበራ እንዲሁም ዘይላ የመሳሰሉ ዓለም አቀፍ ንግድን የምታቀላጥፍባቸው የባህር በር የነበራት ሀገር ናት። ኢትዮጵያ ወደብ ያጣችባቸው ምክንያቶች ቀይ ግዛትና በኋላ የመጣ የፖለቲካ ሽረባ ነው። እነዚህ ሁለቱን አንድ ላይ አርገን ስንመለከታቸው ደግሞ ሳንለያይ ስንመለከታቸው የቀይ ግዛቶች እኛን ለመግዛት ያደረጉት ጥረት አልሳካላቸው ያሉ ሀገራት ከጀርባ ቢሃይንድ ዘ ዶር ሆነው የሰሩት ተንኮል ነው ማለት ከ40 በላይ መርከቦች ያሉት ትልቅ የባህር ኃይል የነበረን ሀገር ነበር። ያ የባህር ኃይል እንታይ ተሰምዑ ኣለኹም እንታይ ንርኢ ኣለና እዚኣቶም ኣብ መጀመርያ ኣብ ፅንፅዋይ ዝመስል ዘረባ ቅድሚ 2000 ዓመት ዝነበረ ታሪኽን ትማሊ ዝነበረን ደባሊቕካ እዚ ኣዱሊስ ኢልካ ምጽዋዕ ኢልካ ዓሰብ ኢልካ ዘይላ ማዓስ ምዃኑ ዘይንገር በተደጋጋሚ ናይ ታሪኽ ሽፍትነት ስርቂ ተንኮል ሓሶት ምዝምባዕ ኩሉ ዓይነት ክትገልጽዎ ትኽእሉ ኢኹም። እዚ ሃገራዊ ሚድያ ዝገብሮ ዘሎ ኢና ንዛረብ ዘለና ብልጽግና ዝኸፍሎ ሚድያ። ስለዚ ስትራቴጂ ናይ መንግስቲ ልክዕ ከም ኤርቲቪ ንግሆ ወፂኡ ብጉዳይ ናይ ልኡላውነት ናይ ኢትዮጵያ ከም ዝዛረብ ዘሎ። ስለዚ ብልጽግና ናይ ኤርትራ ብጉዳይ ኢትዮጵያ ትፈታፍት ኣላ ኢሎም ክዛረቡ ከለዉ ነፍሶም ዝገብርዎ ዘለዎ እዮም ዝነግሩና። ምክንያቱ ብወገን ኤርትራ ብኤርቲቪ ዳኣክል መንግስቲ ኤርትራ ወይ ብድምፂ ሓፋሽ ወይ ብገለ መዓልታዊ ብዛዕባ ኢትዮጵያን ገለ መለን ዝዛረብ ንርኢ ስለ ዘይከታተሎ ዘለኹ ዝኽብል ኣይክልኒ። ግን ብኤርቲቪ ክንርኢ ከለና ሳሕቲ ይድወፅእ ዘሎ እንታይ ማለት እዩ ዝንሪኦ ዘለና እሳቶም ብጉዳይ ናይ ኤርትራ ንግሆም ምሸትን እዮም ዝፍትፍቱ ዝውዕሉ ዘለዉ ንልኡላውነትና ንታሪክና ንኩሉ ንምዝምባዕ ናብቲ ዝመፅእ ዘሎ ወለዶ ድማ ጌጋ ሓበሬታ ንምሕላፍ ከም መንግስቲ ብስትራቴጂ ይሰርሓሉ ኣሎ። ኤርትራ ንዑ ብኸመይ ክትምክቶ እያ ብኸመይ ክትምልሶ እያ ንግዜኡ ንገድፎ ኮይኑ እዚ ንሪኦ ዘለና ብክልተ ሰለስተ ዓይነት ገፃት ኩናት ኢና ንርኢ ዘለና። ታሪካዊ ስርቂ ዘይነበረ ታሪክ ከም ዝነበረ ጌርካ ምዝራብ ከምኡ ድማ ሓይሊ ባሕሪ ነይርካ። ሓይሊ ባሕሪ ኣብ ምንታይ ነይርካ? ጥልያን እውን እኮ ሓይሊ ባሕሪ ነይርዎም እያ ብኤርትራ እምበር ደዚኦም ርእሲ ኣለዎም እዩ። ጥልያን ሓይሊ ባሕሪ ነይርዎም፣ ብሪጣንያ ሓይሊ ባሕሪ ነይርዎም፣ ካልኦት ሓይልታት ግብፂ እውን ትርኩ እውን ሓይሊ ባሕሪ ነይርዎም እያ። ብዚ ብእግሮም ኣይኮኑም መፂኦም ናባና ኩሎም ሓይሊ ባሕሪ ነይርዎም እዩ። ናይዚኣቶም ሃገር ግን ሕፍረት ዘይብሉ ፖለቲካ እዚ ከዓ ኣጋይን ድፍረት ክትብሎ ትኽእል፣ ድንቁርና ክትብሎ ትኽእል፣ ብዙሕ ነገራት ክትገልፀሉ ትኽእል ኢኻ። ጥራይ ንኤርትራ እንድሕሪ ደፊርካ ዓለም ለኻዊ ዝመፀካ ፀቕጢ የለን ዝብል እምነት ስለ ዘለዎም እምበር ካባና ጅቡቲ ትንእስ ካባና ሶማልያ ትሓምቕ ካልኦት እውን ኣሎ። ንካልኦት በዚ ደረጃ ይደፍርዎም እዮም እቲ ፕሮፓጋንዳ ናቶም። ግን ንኤርትራ እንተተዛሪብካ ሕብረት ኣፍሪካ ቢድና ኣሎ ካልእ እውን ንኤርትራ ኢሉ ዝማጎተና የለን ዝመስል ዓይነት ዘረባ ኢና ንርኢ ዘለና። ስለዚ እዚ እውን ኤርትራ ዳ ኣምላኽ መስገን ነፍሳ ክትከላኸል ትኽእል ስለዝኾነት ኣብቲ ብኣፎም ክዓፍሩ ይኽእሉ እዮም። ወላ እቲ ብኣፍ ገለ ሕጂ እንታይ ኣሎ ብኣፎም ድሌቶም ክብሉ ይኽእሉ እዮም። ገለ ሰብ ኣሎ ከምኡ ኢሉ ዝፅሕፍ ኣብዚ ብኣፎም ድሌቶም ይበሉ ከምኡ ይበሃልን እዩ። ሕጊ ኣሎ ብዓለም ከም ድሌቱ ክብለካ ይክእልኒ እዩ። ዲፕሎማስያዊ ቋንቋ ኣሎ። ብኣፉ መንግስቲ ድሌቱ እንድሕሪ ኢሉ ኣብ ዝግብኦ ቦታ ክትሓዝ ይግባእ እዩ። እንተዘየለ ኤርትራ ንኢትዮጵያ ክንግምጥላ ኢና ወላ እንተዘይገበረቶሲ ነቲ ስርዓት ክንበታቱና ኢና ክትብል ኣይፍቀድን እዩ። እቲ ቻርተር ናይ ዩናይትድ ኔሽን ውስን ኣይፍቅድን፣ ዩናይትድ ኔሽን እውን ኣይፍቅድን እዩ። እዚ እቲ ሓደ ገፅ ናይቲ ንሪኦ ዘለና። ግን እዚኣቶም ከምኡ ኢሎም ተሓስዮም እንታይ ዘገርም ኣለዎ? ምክንያቱ ሰብ ከም መራሒ ዝኸውን እቲ መራሒዮም ትማሊ ሓቂ ኣይፍለጥን ኢሉ ዝሓስቦ ኣብ ቅድሚ ዓለም ዲባንክ ኮይኑ ኣሎ። ስምዑ ኣብዚ እና የኤርትራን ጉዳይ ላንሳ። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ያጠቃለውን ጣት እንከተል ነበር እንጂ የያዝነውን ቦታ እያጸናን አንሄድም። ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ በርካታ ኢንቮይ ወደ ኤርትራ ልኬያለሁ። የላኳቸው ሰዎች ገሚሱ አሁን ከኛ ጋር የሉ። ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ። ከአንዴም ሁለቴ ኤርትራ ልኬያቸዋለሁ። የላኳቸው የትግራይን ህዝቤን አታገሷቅሉ፣ ሀብቱን አትዝረፉ፣ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው።
ጥሪ የቀረበላቸው ገዱ አንዳርጋቸው ምላሽ ሰጥተዋል። ጽፈው ያወጡትን ምላሽ ለጠቅላይ ሚኒስትሩ አሳ ጎርጓሪ ዘንዶን ያወጣል የሚልን ተረት የሚያስታውስ ነው። ምላሻቸውን እንደወረደ እንደሚከተለው ከም ትሪእዎ ዘለኹም ገዱ አንዳርጋቸው ዘይምልስ ይመስልዎ ወይስ ካብ መዓልቲ ናብ መዓልቲ ብሓሶት ክነብር ክእል ኢሉ ዝኣምን መራሕና ኢትዮጵያ መራሕና ብልጽግና አብይ አሕመድ ማለት እዩ ንገዱ ቻሌንጅ ገይርዎ ተዛሪቡ ስቕ ኢሉ ዝሓልፍ መሲልዎ ነይሩ መስለኒ ወይለክ እቲ ጉዳይ ግን ከምኡ ይኮነን ከም ትሪእዎ ዘለኹም ድሮ ሲራክ ባህሊ ብነታት ፀሕፍቲ ብእንግሊሽ ጽቡቅ ገይሩ ተርጊሙ ካልኦት ኤርትራውያን ገይሮም ኣለዉ ብፅፉፍ መንገዲ ኣብ ሶሻል ሚድያ ኣውሪዶም ኣለዉ ከም ንሪኦ ዘለና ንውሕ ዝበለ ኣርቲክል ስለዝኾነ ቁርብ ሳመር ናቱ ክንርኢ ገዱ አንዳርጋቸው ንአብይ አሕመድ ዝገደፈሉ የብሉን ሓሳዊ መታለሊ ነታ ሃገር ፋሕፋሕ ዝእቱ ዘሎ ንሱ ምዃኑ ብተደጋጋሚ ገሊጹ ገለ ካብቲ ነጥብታት ዝጠቐሶ እንተሎ ኮይኑ እውን እንታይ ብላ ኣሎ Abis public remarks compelled him to clarify the record. ብዛዕባ ናይ ኤርትራን ኢትዮጵያን ኣብቲ መኽፈት እንታይ ብል ኤርትራን ዝምድና ናይ ኤርትራን ኢትዮጵያን ኣዝዩ ብብዙሕ ሽርሕን ጉርሕን ዝሓለፈ ብዙሕ ወላ እኳ ኣሕዋት ሃገራት ተኾና ግን መዓት ዘይምትእምማን ኣብ መንጎ ዘለዎ ኮይኑ ብዛዕባ እቲ ዘሎ ኩነታት ዝፈልጦ ኣነ ነገር ክዛረብ ድሌታ ኣይኮነን ኢሉ ግን ገዲዱኒ ስለ ዘሎ ቻለንጅ ገይርኒ ብሽመይ ክሽቅጥ ስለ ዝፈተነ ግን ክምልስ ተገዲደ ኣለኹ ይብል ኣሎ ሓደ ካብቲ ዝመለሶ ኣብቲ ቁጥሪ ሓደ ተሪኹሞ ብዛዕባ ጉዳይ ናይ ኤርትራ ናይ ኢትዮጵያ ኣብ ፓብሊክ ክዛረብ ድሌት ከም ዘይነበሮ ብዙሕ ጥንቃቐ ዘድልዮ ኣተሓሳስባ ስለ ዘሎ ኤርትራ ኢትዮጵያ ሰላም ክኸዳ እንተኮይነን ዘሎ ትፈልጦ ናይ ፍልልያት ዘይኮነ ከመይ ገይሮም ብሓደ ይሰርሑ ክትፀራ ኣለካ ዛ ዓይነት ስለ ዝኾነ ናይ ብልፅግና ካድረታት መልሲ ክብ ጀሚሮም ኣለዉ ክሳዕ ክንደይ ሓሪቆም ከም ዘሎ ከሪአኩም እየ ሓደ ካብቲ ዝበሎ ሕጂ እንታይ ብላ ኣሎ ኤርትራያስ ኢንቮልቭመንት ኣብ ትግራይ ብዛዕባ እቲ ዓቢ ናይ መወዳእታ ካርዱ ክጥቀም ኣብ መንጎ ኤርትራን ትግራይን እታ ተፀልሎ ዘላ ፅምዶ ንዓነ ከፍርስ ዝፈተኖ ንዑ ዝምልከት ዝተባህለ ክንርኢ ኢና ኣብዚ እንታይ ኢና ንርኢ ዘለና ሓደ እንታይ ብላ ኣሎ ሰራዊት ናይ ኤርትራን ሰራዊት ናይ ኢትዮጵያን ብሓደ ኮይኑ ብሓደ እዝን ብሓደ ኣካይዳን ክሳብ ውዕል ፕሪቶሪያ ዝፍረም ብሓደ ኮይኖም ይምክቱ ከም ዝነበሩ እዩ ዝነግር ዘሎ they opened a deep they operated ወላ እውን ኣብቲ ውሽጢ ኣምሓራ ዝነበረ ትግራይ ሰራዊት ናይ ትግራይ ናይ TDF ማለት ውሽጢ ናብ ኢትዮጵያ ገፁ ኣብ ዝኸደሉ ዝነበረ ክሳብ ከባቢ ደብረ ታቦር ሰራዊት ናይ ኤርትራ ምስ ሰራዊት ናይ ብልፅግና ብሓደ ኮይኖም ከም ዝመከቱ እዩ ዝነግር after the war's second phase ኣብቲ ካልኣይ ገጽ ናይቲ ኩናቱ እንተኾነ ኤርትራውያን ኮማንደርስ were excluded from the Ethiopian promotions ስለዚ ኣብቲ ካልኣይ ገጽ ናይቲ ኩናት እዩ እቲ ተንኮል ዝጅምር ይንፍት ኣብዚ ምክንያቱ ኣብቲ መጀመርያ ንክልትዩ ዘመጉስ ብሓደ ኮይኖም ብሓደ ንሰርሕ ኣለና ውህደት ኣለና ዝብል ዝነበረ ኣብቲ ካልኣይ ገጽ ተንኮል ስለ ዝጀመረ መራሕቲ ናይ ኢትዮጵያ ጥራዮም ከመጉሱ ነቲ ናይ ኤርትራ ዝግበር ስራሕ ሸለልታ ክብዎ ጀሚሮም of course እሳቶም ኣብ ዓዶም ድሌቶም ክገብሩ ይኽእሉ እዮም ክትብል ትኽእል ኢኻ ብዝኾነ ሳልሳይ accountability and responsibility ይብል ገዱ criticizes Abiy for failing to seek forgiveness from Tigrayans and Ethiopians after widespread destruction እዚ ገዱ አንዳርጋቸው ጥራይ ደኮነስ ዝበዝሑ ኢትዮጵያውያን ነዚ መራሒ እዚ ወላ እውን ዝበዝሑ መራሕቲ ናይ ዓለም ተራ ሰብ ናይ ዓለም እውን ንኣቢ ዝብሎ ነገር ተሎ እንታይ እዩ ሃንደበት ኣብ ስልጣን ስለ ዝመፅእ ሰብ እዚ ዳርጋ ብዙሓት ኢትዮጵያውያን ከም ዝብልዎ ካብ ሻብዓይ ክፍሊ ናብ PhD ከመይ ኢሉ ከም ዝበፅሐ ስለ ዘይፈልጡ ሃንደበት ኣብ ስልጣን ዝመፀ ሰብ እዩ ሕጂ ኣብቲ ሃንደበት እንድሕር መፂኻ ኣብቲ መጀመርያ ክሳብ ትልብም ጌጋታት ክትፍፅም ትኽእል ኢኻ ድሓር ግን ካብ ጌጋታትካ ክትምሃር ትኽእል ዶ እዩ ንኣብነት ከምኡ ንእሽተይ ከሎ ኣብ ስልጣን ዝመፀ ካብኡ ኣፀቢቑ ዝንስ ወራሲ ዓራት ናይ ስዑድያ እዩ መሓመድ ቢን ሰልማን ኣብቲ መጀመርያ ብዙሕ ምንቅስቃሳት ገይሩ ድሕሪኡ ግን ኣመና ትዕግስቱ ተማሂሩ ኣብዚ እዋን እዚ ኣስተውዒሉ ብዓለም ደረጃ ተቐባልነት ዘለዎ ስጉምትታት ንሃገሩ ጥራይ ዘይኮነስ ንከባቢኡ እውን ይገብር ኣሎ ንሪኦ ኣለና ስለዚ ንእስነት ኣይኮነን ፀገሙ እሽነት ስለ ዘለዎ ጥራዩ ስስዐ ስለ ዘሎ ሰነፍካ ስለ ዝኾነ ተባሂሉ ይብሓን ቀፂልና እንታይ ይብላ ኣሎ ኣብዚ ኣብ ትግራይ ዝገበሮ ወላ እኳ ዘሕዝን ነገር ፈፂሙ እንተነበረ ካብኡ ክመሃር ይግብኦ ነይሩ ካብኡ ተማሂሩ እታ ብኣምሓራ ዝግበር ዘሎ ይኹን ኣብ ኦሮሞ እንተወሓደ ምስ ህዝቢ ትግራይ ይቕረ ተሓቲቱ ሽግሪ ክፈትሕ ይግባእ ምክንያቱ ማዓደም ስለ ዝረኣየ ኣብ ካልእ ቦታታት ድማ ከምኡ ከየጋጥም ከወግድ ይግብኦ ነይሩ እንታይ ግን ገይሩ እሱ ኣብ ትግራይ ዝገበሮ ከም ሓደ ዓብይ መምሃሪ ንሕማቕ ነገር ፈሊጥዎ ብዙሕ ሕማቕ ገይሩ ከብቅዕ ድማ ብዓለም ዝኾነ ይኹን ፀቕጥ ከምዘይመፆ እዚ ማለት እንታይ ማለት እዩ ተማሂሩ እዩ እሱ ክመሃር ነይሩ ንብል ኣለና ምሽ ተማሂሩ እዩ እንታይ ግን ተማሂሩ ንዓለም ከመይ ጌርካ ትጥብራ ከመይ ጌርካ ነቶም ሃስዩካ ዝኽእሉ ተንበርኪኽካ እግሮም ትልሕስ ንዖም ፍግም ኢልካ እሺ ጎይታይ ትብሎም ኣብ ካልእ ግን ድሌትካ ዕንወት ትፍፅም ስለዚ ካብ ትግራይ ተማሂሩ
ንገዱ አንደርጋቸው አብገጽ ከምዝ ነገሮ እንታይ ዝብሎ ኣብ ትግራይ ንገብሮ ዘለና ሕጂ ካብዚ ሕጂ ንቕፅሎ ዘለና ኣብተን ቀዳሞ 3 ሰሙን ምስ ተገበረ ንኣብይ ኣሕመድ ብኣካል ረኺቡ እንታይ ኢልዎ ሕጂ ይኣኽለና ምክንያቱ ካብዚ ንኔው እንድሕር ቀፂልና ኣብ ልዕሊ ህዝቢ ፀገም ከጋጥም ስለ ዝኾነ እቲ ፀገም ድማ ነቲ ህዝቢ ኣብ ጎኒ ህወሓትን ነቲ ቃልሲ ከበርትዖ እዩ ስለዚ ንጠንቀቕ ኣብ ዝበል ኩሉ ተፀሊልካ ዲኻ ኢልዎ ንገዱ ንተጋሩ ህዝቢ ትግራይ ዝበሃል የለን ታሕቲ ክንመልሶ ኢና ዘይሰዓር ህዝቢ የለን ሕጂ ድማ ምስዓር ስለ ዝጀመርና በጃኻ ሕጂ ጠቕላላ ጠጠው ከይተብለና ጥዋዕዋዕ ከነብሎም ኢና ብምባል ከም ዝተዛረቦ እቲ ኩናት ፅቡቕ ኣብቲ ቀዳማይ ገፃት ናቱ ድማ ካብቲ ስልጣኑ ብወለንቱ ነቲ ሚኒስትር ጉዳያት ወፃኢ ዝነበረ ከም ዝገደፎ ገዱ ባዕሉ ይነግር ማለት እዩ ገዱ ሪጀክት እንታይ ብላ ኣሎ ኣቢ ክሌይምድ ገዱ was sent to Eritrea ናብ ኤርትራ ዝኸዶ ከም ልኡኽ ነቲ ኣብ ልዕሊ ኤርትራውያን ኣብ ልዕሊ ተጋሩ ትገብርዎ ዘለኹም ግደፉ ከምኡ ፅቡቕ ኣይኮነን ንህወሓት እምበር ንህዝቢ ትረሙ ክብል ኢሉ ሰደዶ ሙሉእ ብሙሉእ ነፂገ ኣለኹ እዩ ዝብል ዘሎ ስለዚ ከምኡ ዝበሃል ዘረባ ከም ዘይነበረ እዩ ዝነግር he insisted his trip to Eritrea was unrelated to humanitarian concerns መልእኽቲ ናቱ ወይ እውን እቲ መልእኽቲ ናብ ኤርትራ ገፁ ዝኸዶ ምዚ ንሱ ዝብሎ ዘሎ ዘተሓሓዝ ወላ ሓንቲ ይነበሮን ካልእ Gedu confirms he carried a message to President Isaias Afwerki, but it included congratulations to joint military success against the TPLF, gratitude for the Eritrea support to Ethiopian forces, and warning about international human rights allegation and the need for caution. ስለዚህ እቲ ናብ ኤርትራ ሒዝዎ ዝኸደ መልእኽቲ እንተሎ ንፕረዚደንት ሃገር ኤርትራ በቲ ብሓባር ዝገበርናዮ ናይ ብሓቂ ሕጉሳት ምዃናን እንኳ ሓጎሰና ናይ ብሓቂ ሓጊስኩምና ናይ ምስጋና ድማ ከምኡ ዓብ ምስጋና ነቲ መንግስቲ ኤርትራ ዝገበረሎ ማለት እዩ ከምኡ ድማ መጠንቀቕታ እዚ ናይ ሂማን ራይትስ ገለ ኢሎም ሕጂ ድራማ ክፈጥሩ ስለ ዝኽእሉ ክንጥንቀቕ ኣለና እዩ ኣብቲ መልእኽቲ ድማ ዝኾነ ይኹን ንህዝቢ ትግራይ ከነጥዕና ኣለና ዝብል መልእኽቲ ይነበረ ከም ድማ ኣቢ explicitly instructed ገዱ not to raise Eritrean withdrawal despite international pressure ካለ ድማ ኣቢ ብዝኾነ ይኹን መንገዲ ሰራዊት ኤርትራ ክወፅእ ኣለዎ ዝብል ቃል ከውፅእ ከም ዘይብለይ ከም ብዛዕባኡ ዝኾነ ይኹን ሓበሬታ ከም ዘይሃቦ እዩ ዝነግር ዘሎ ስለዚ ግልጽ ብግልጽ ኣብ ውሽጢ ሕዳት መዓልታት ሙሉእ ብሙሉእ ሓሳዊ ኢኻ ይበሃል ኣሎ ኣቢ ካብ ዝኸፍእ እንታይ ኣሎ ኣብ መወዳእታ ሪና ድማ ገዱ recalls ኣቢ privately saying we have crushed them so they will not rise again the Tigrayans we once knew will never return ስለዚ ነተጋሩ ሓንሳብን ሓዋሩን ሓምሽሽናዮም ኢና ብፍጹም ከም ዘይትንስኡ ጌርና እቶም ተጋሩ ንሕና ንፈልጦም ቀደም ድሕሪ ከምኡ ዝበሃል ፅንፅዋ ይክሉ ይኮነን እዩ ዝብሎ ዘሎ he argues Abi's true stance was punitive not protective toward Tigrayans ስለዚ ኣብ መወዳእታ ኣብ ልዕሊ ህዝቢ ትግራይ ኣቢ ሕማቕን ተንኮልን እንተዘይኮይኑ ፅቡቕ ሓሳብን መደብን ነይርዎ ይፈልጥን እዩ ስለዚ ኣቢስ parliamentary remarks as fabrication intended to deflect blame ስለዚ እዚ ዝገበሮ ኣብቲ ቅድሚ ፓርላማ ነቲ ዝነበረ ገበናት ንምጥምዛዝ ከምኡ ድማ ኣቢስ leadership has fostered instability and perpetual conflict ዕላማናቱ ንህዝቢ ንሓትሑት እናባልዐ ኣብ ፅልእን ዘይርግኡነትን ዕድመ ስልጣኑ ከናውዕ ዝፍትን እዩ his letter seeks to correct the historical record and highlight Abi's lack of remorse or accountability እዚ ናይ ብሓቂ ገዱ አንደርቃቸው እንታይ ገይሩ ንብል ኣለና ቤላ ገይሩ ነቲ ሬኮርድ ነቲ ኣቢ ክጥቀመሉን ክምዝምዞን ዝሓሰበ ኣብ መንጎ ተጋሩን ኤርትራን ዘሎ ቂምታ ወይ እውን ባእሲ ዝነበረ ንዕኡ ሓዊ ክውላዓሉ ኣብ መንጎ ህወሓትን ፋኖን እውን ሓዊ ክፈጥር ኣብ ሓንቲ ግዜ 3-4 ዓይነት ባእሲ ክፈጥር ኢሉ ዝተበገሰ ሓሳቡ ለኽባጥ ይብሎ ኣሎ እንታይ ኢልና ነርና ኣብ ካልእ ኤርትራ ድማ ከምዚ ጌራ ከተጋልፅ ኣለዋ ንብሎ ዘለና ብከምዚ እዩ ሚድያ ብከምዚ ዝሰርሕ ሪኹሞ ገዱ ኢሚድየትሊ እዛ ቪድዮ ናይ እዛ ገዱ ዝሃባ መልእኽቲ ዳርጋ ካብቲ ናይ ኣቢ ንላዕሊ ቫይራል ኮይና ኣላ ካብቲ ናቱ ንላዕሊ ቫይራል ኮይና ኣላ ምክንያቱ ተራ ናይ ሚድያ ብውዑ እዩ ከሎ መልሲ እንድሕር ሂብካ ነቲ ናራቲቭ ኮምፕሊትሊ ኢኻ ትረብሓሉ ምክንያቱ ንኣብነት ኣቢ ሓሶት ተዛሪቡ ኣሎ ብዛዕባ ኤርትራ ቀልጢፋ መልሲ እንድሕር ሂባ ጥራይ እዩ ዝሰርሕ ወይ እውን ጭብጢ ዘለዎ ሰራዊት ናይ ኣቢ ሕማቅ ክገብር ከሎ ቪድዮ እንተለዎም ሽዑ ኢኻ ትሰድድ ዘለካ እንዳብልፅግና ከመይ እዮም ዝገብሩ ኤርትራ ገለ ምስ ተዛረበት ኢሚድየትሊ ንገዱ ሕጂ እንታይ ገብሩ ጀሚሮም ኢሚድየትሊ ኣብቲ ኩናት ትግራይ ዝዛረቦ ዝነበረ ዝበሎ ሕማቅ ኣኪቦሞ ዝነበሩ ብቕልጡፍ ቫይራል ክገብርዎ ፈቲኖም ግን ምስቲ ገዱ ዝብሎ ዘሎ ዝወዳደር ስለ ዘይኮነ እቲ ፀገም ናይ ኣቢ ድማ ንኢትዮጵያ ብሙሉእ ኣቃፅላ ስለ ዘሎ እዚ ጉዳይ እዚ ክሰርሓሉ ይከኣለን ሕጂ ካልአይቲ እንታይ ድራማ ምፅኦም ኣለው እዚኣ ድማ ብኩሉ መንገዲ ክንሪኣ ክንፍትን ኢና because this is very important
ኣብዚ ስምዑ ክልተ ሰለስተ ጭብጢ ጀሚሮም ዘለው ምሽት 1 ሰዓት ገደማ 21 በቁጥር የምነግራችሁ መረጃ ትክክለኛ ስለሆነ ትራያንጉሌት ስላደረጉ 21 የትራንስ ኢትዮጵያ ተሽከርካሪዎች በአዲግራት አቅጣጫ ዛላምበሳን አቋርጠው ሰርሃ ወደ ተባለች የኤርትራ ግዛት በመግባት የጦር መሳሪያና የሻቢያ ወታደሮችን ጭኖ ተመልሶ ሰዓት የሻቢያ ወታደሮች በሁሉም የትግራይ ክልል ውስጥ አሉ ብሎ መውሰድ ይቻላል። መታወቂያ ወጥቶላቸው ሲቪሉ ማህበረሰቡን መስለው እየተንቀሳቀሱ ነው። መረጃ እየሰበሰቡ ነው። የደህንነት ስራ እየሰሩ ከዛላምበሳ ወደ አስመራ ወይም ወደ ኤርትራ እየተጓዙ ያሉ ትልልቅ መኪኖች ናቸው። የጭነት መኪኖች ናቸው። በተለምዶ ይታወቃሉ። እነዚህ የድሮን ራት እየተባሉ የሚታወቁት መኪኖች ናቸው። ታስታውሱ ከሆነ ባለፈው ጊዜ ህወሓት ሕጂ እንታይ ኢና ንሰምዕ ዘለና እዚ ዘረባ እዚ ኣብ ርግፅ ሓሶት ክኸውን ከም ዝኽእልን ክሳብ ክንዱ ዝኣክል ሚእቲ ካብ ሚእቲ ሓሶት እዩ ክንብል ኣይንኽእል ኢና። ምክንያቱ ይነብር ነው እቲ ኩነታት ከመይ ከም ዘሎ ስለዘይንፈልጦ ግን ካብዚኣቶም ጥዑይ ነገር ክመፅእ ከም ዘይክእል ፍሉጥ እዩ። ሕጂ እንታይ እዩ ሰዓት 9 ዝሓለፈ ለይቲ እዮም ዝብሉ ዘለዉ ናይ ምሸት ሰዓት 9 ሓደ ንፁር ሓበሬታ ረኺበ ብሬክ ሓሶት ክኸውን ከም ዝኽእል ተኽእሎ ኣለና እንታይ እዮም ዝብሉ ዘለዉ because of the reliability of my source ንፁርነት ናይቲ ሓበሬታይ ስለ ዝፈልጥ ድማ ሓቂ ብለኩም ኣለኹ 21 መኻይን ናይ ፅዕነት መኻይን ማለት እዩ ካብ ኤርትራ ተበጊሰን ትራንስ ኢትዮጵያ ዌር ስቶፕ ቱ ደ ሮድ ፎርወርድ ዓዲግራት ብዓዲግራት ብዛላምበሳ ገይረን ብሰርሓ ገይረን ኣፅዋርን ሰራዊትን ናይ ኤርትራ ሒዞም ኣትዮም ከም ዘለዉ እዮም ዝብሉ ዘለዉ ነዚ ኩሉ እናበለ ከሎ ጭብጢ ዝርእይዎ የብሎምን ማለት ኣውቶቡስ ተጎተቲ መኻይን ካብ ዝኾነ ይኹን ክስእል ትኽእል ኢኻ ታርጋ የላ ገለ የለ ዝኾነ እንታይ እዮም ዝብሉ ዘለዉ ሰራዊት ናይ ኤርትራ ድማ ምስቲ ናይ ህወሓት ተዋሂዱ ይገብረሎ እዚ ስለምንታይ እዮም ጥቀምሉ ዘለዉ ህወሓት የስዕሮም እንተሎ ድሮ እቲ ኩናት ኣብ ራያን ወጀራታን ገለ ወጀራት ዝብልዎ ኣብዚ ደቡብ ናይ ትግራይ ዝካየድ ዘሎ ኣብ መንጎ ቲዲኤፍን ቲፒኤፍን ውግእ ይካየድ ኣሎ ይቕፅል ኣለ እቲ ኩናት ዋላ እኳ ድሮ ዓበይቲ ኣርቲክልስን ክፅሕፍሉ ጀሚሮም ኣለዉ ከም በዓል ኢኮኖሚክስን ካልእን ብዛዕባ ክፅሕፉ ጀሚሮም ኣለዉ እዚ ንሪኦ ዘለና ኣገይ ንኤርትራ ኣብቲ ኩናት ንምእታዋ ንኤርትራ ንምሕዋሳ ዝግበር ዘሎ ኩሉ ዓይነት ፃዕሪ ኢና ንርኢ ዘለና እዚ ከዓ ብተደጋጋሚ እዚ ዘረባ እዚ ንዓና ናይ ኤርትራ ኣብቲ ጉዳይ እቲ ንምእታዋ ብዙሕ ፃዕሪ ይግበር ከም ዘሎን እዚኣቶም ድማ ኣበይ ኣሎ እቲ ድሮናት ናትና ናይ ስለያ ድሮናት ኣለና ዶ ገለ ዶ ድብልዎ ዝነበሩ እንተለካ ኮይኑ ደና ርየና ጭብጢ ኣበይ ኣለካ ጭብጢ እታ ሓሶት ወዳ ሓሶት ጥራይ ኣብዝና ዘርጋእካ ብዝኾነ ከም ኤርትራውያን ክንሪኦ ከለና ኣይነበረና ይጠፍኣና እዩ እዚ ዝብልዎ ዘሎ ያሬት ሓቂ ኮይኑ ደኪሮም ውን ሓደ እንተዝገብርዎን ፅቡቅ እዩ ምክንያቱ ጌርናዮ ኣይ ጌርናዮ ምሕማይና ኣይተርፈናን እዩ ዘሎ ኣነ ሕጂ ውግእ ስለ ዝደሊ ይኮንኩ ኤርትራ ኣብ ካልእ ቦታታት ከይዳ ኩናት ክትገብር ድሌት የብለኝ ግን እቲ ሕሜታ ኣይተርፍን እዩ ዘሎ በቲ ጌርና በቲ ገዲፍና ንዓና ንምፅላው ንዓና ኣብቲ ኩናት ንምእታው ዘይብልዎን ዘይገብርዎን የብሎምን ስለዚ ኣገይን ኣብ መወዳእታ ኤርትራ ሽማ ወረቐታ ንምፅያቃ ኩሉ ዓይነት ተበግሶታት ክገብሩ ኢና ንርኢ ዘለና እዚ እውን ኣካል ናይቲ ዘጋጥሞም ዘሎ ስዕረት እዩ ምናልባት ምስቲ ኣብዚ ቅንያት እዚ ዝካየድ ዘሎ ኩነታት ናይ ሱዳን ይኹን ናቶም ክልቲኡ ከነተሓዞ በዚያ እስክንኸይድ Sudan intensify, tensions over maritime access persist, and external powers reposition themselves across the region. A recent diplomatic move by Ethiopia has drawn particular attention. Ethiopia's foreign minister traveled to Saudi Arabia for high-level talks at a moment when Riyadh itself is navigating a delicate balance between rival regional blocs involving the United Arab Emirates, Israel, Turkey, Egypt, Qatar, and key actors inside the Horn. ከም ንሪኦ ዘለና እዚ መራሕናቶም ናብ ኢትዮጵያ እዚ ሚኒስትሪ ጉዳያት ወፃኢ ናይ ኢትዮጵያ ናብ ስዑድያ ከይዱ ከም ዝነበረ ዝዝከር ኮይኑ ኣካል ናይቲ ዝኸደሉ ዕላማ ሳብ ሕጂ 100 ካብ 100 ንፁር ኣሎ ክንብሎ ኣይንኽእል ኢና ግን ሓደ ነገር ግን ንፁር ኣሎ ይበሃል ኣሎ እቲ ንፁርነት ኣለዎ ዝበሃል ዘሎ ኣብ ሕጂ እውን ሓድሽ ኩናት ኣብ ከባቢ ኢትዮጵያ የጋጥም ስለ ዘሎ እቲ ተፈጢሩ ዘሎ ኩነታት ድማ ንኣቢ ናብ ኩሉ ኩናት ንኢማራት መጋበርያ ኮይኑ ከሳልጥ ተኽእሎ ስለ ዘለዎ ነዚ ነገር እዚ ብኸመይ ጠጠው ተብሎ እንታይ ክግበር ይኽእል ኣብ ዝብል ብዙሕ ነገር ኣሎ በዚያ እስክንጀምር
These people was built just over 12 years ago at the beginning of South Sudan's last civil war, in which about 400,000 people were killed, about half of them civilians targeted for their ethnicity. Now, even though the camp officially closed a few years ago, about 5,000 people stayed. They said they didn't have anywhere else to go, and now they've been joined by about another 3,000 people who've arrived within the last few weeks. The UN says the level of armed conflict in South Sudan has reached the same levels. ደቡብ ሱዳን ካብ መዓልቲ ናብ መዓልቲ ናብ ሓደገኛ ኩናት ትኸይድ ከም ዘላ ዘርኢ ምልክታት ኩሉ ግዜ ምስ ወፀ እዩ። ደቡብ ሱዳን ልክዕ ከምቲ ኣብ ቀርኒ ኣፍሪቃ ብዓብዩ ኣባይ ሃገረ ሱዳን ትኾኑ ዘላ ንዛረቦ ንሪኦን ዘለና ደቡብ ሱዳን ድማ ኣከም ዓይነት ክርፍስ ኣትያ ስለ ዘላ ተራ ናይዚ ብልፅግና ድማ ኣብዚ ጉዳይ እዚ ብዙሕ ክኸውን ከም ዝኽእል ኢና ንርኢ ዘለና። ምክንያቱ ኣብ ዝሓለፈ ሪፖርት ሂብናኩም ከም ዝነበርና ኣብዚ ብሉ ናይል ዝተኻየደ ኩናት ኣብ ክልል ናይ ሱዳን ማለት እዩ ሰራዊት ናይ ብልፅግና ንመን ኢኻ ትብሎ ከም ዝሓገዘ ዝዝክርዎ ትኾኑ ኢኹም ንሰራዊት ናይቲ ዳዕመ ሰሪዕ መተሓላለፊ ኮይኑ ቦታ ከም ዝሃቦምን እሞ በቲ መተሓላለፊ ሓሊፎም ድማ ንሰራዊት ናይ ሱዳን ሓደጋ ከም ዝወደቕዎ ርኢና ነርና። ስለዚ እዚ ጉዳይ እዚ ብቐሊሉ ሱዳን ክትሓልፎ ትኽእል ጉዳይ ከም ዘይኮነ ንዝክሮ ዘኪርና ኣለና ክንከውን ተስፋ ንገብር ኣብዚ ጉዳይ እዚ ማለት እዩ። ስለዚ እዚ ጉዳይ እዚ እንድሕሪ ሰራዊት ናይ ሱዳን ብውሽጢ ደቡብ ሱዳን ይኹን ብካልእ ብብልፅግና መፂኡ ስጉምቲ ዝወስድ ኣሎ ኮይኑ ብኡ ከዓ ካልእ ስጉምቲ ክወሰድ ይኽእል እዩ። ሕጂ ነዚ ሕጂ ዝብለኩም ዘለኹ ሓበሬታ መረጋገፂ ብሕጂ ኢና ክንረኽበሉ ንኽእል። እዚኣ ሕጂ ስምዕዋ ባዕሎም ዝብልዋ ዘለዉ እያ። እዚኣ እውን ግን መረጋገፂ ምስ ግዜ ኢና ክንደልየላ። በድሮን ተደበደበ። አስደንጋጭ ዜና ከደቡብ ሱዳን ድንበር ተሰምቷል። የሱዳን ኃይል ኢትዮጵያ ላይ የአየር ጥቃት ሊፈጽም ይችላል በሚል እየተፈራ ባለበት በዚህን ሰዓት ከሌላ አቅጣጫ የተሰነዘረው የድሮን ጥቃት ለቀጠናው ሌላ ራስ ምታት ሆኗል። አየር ኃይሉ በድንበሩ ቀጠና ጥብቅ ቁጥጥር እያደረገ ነው። ወዲህ ደግሞ የግብጽ ድሮኖች ወደ ጦርነቱ በቀጥታ እንደገቡበት ታውቋል። በደቡብ ሱዳን ጆንግሌ ግዛት ውስጥ በሚገኘው በድንበር የለሽ ሐኪሞች ቡድን MSF የሚመራው ሆስፒታል ማክሰኞ ምሽት ላይ በደቡብ ሱዳን መንግስት ኃይሎች የአየር ጥቃት ተፈጽሞበታል ሲል የእርዳታ ድርጅቱ ገልጿል። የደቡብ ሱዳን መንግስት ግን እስካሁን ምንም አስተያየት አልሰጠም። እዚያው ጆንግሌ ግዛት ውስጥ ፔሪ በተባለ ስፍራ በሚገኝ የጤና ተቋም ላይ ሕጂ እንታይ ኢና ንሰምዕ ዘለና ኣብዚ ድሮ እቲ ናይ ደቡብ ሱዳን ፍራጅሊቲ ወይ እውን ኣብ ሰንኮፍ ዘላ ዓዲ ምዃና ናብቲ ኩናት ናይ ሱዳን ዓብ ግደ ክህልዎ ከም ዝኽእል ዳዕመ ሰሪዕ ካበይ ብዝተበገሳ ድሮናትን ቴክኖሎጂን ኣብ ሓደ ሆስፒታል ዘሕዝን ስጉምቲ ወሲዱ ብዙሓት ሰባት ሓደ አይደኖ ከባቢ 10 ድዮም ዝኾኑ ሰባት ከም ዝተቆተሉ ኣብ ሆስፒታል ኮላይ ሓካይም ዝርከብዎ ማለት እዩ። እዚ ድማ ኣካል ናይቲ ብሩታሊቲ ወይ እውን እቲ ጭካነ ናይቲ ዳዕመ ሰሪዕ ኣብ ልዕሊ ህዝቢ ሱዳን ዘርእዮ ዘሎ እዩ። ድሮን ስትራይክስ ኢትዮጵያስ ቦርደር ሪፖርትድሊ ሂት ባይ ድሮንስ ሬይዚንግ ፊርስ ኦፍ ሱዳኒስ ኤሪያል አታክስ። ስለዚ ሱዳን እንታይ ዓይነት ግብረ መልሲ ክትብያ እንኮላይ ግብፂ ድሮናታት ትጥቀመላ ጀት ናታውን ክትጥቀም ከም ትኽእል ኣብዚ ጉዳይ ብፍላይ ዝብሉ ናይል ዝበሃል ዶብ ናይ ኢትዮጵያን ናይ ሱዳንን ዳዕመ ሰሪዕ ንክቋፅሮ ብፍጹም ንግብፂ ዝፍቀድ ኣይኮነ ተቐባልነት ዘለዎ ኣይኮነ። ስለምንታይ ከባቢቲ ኒል ዝሓልፈሉ ቦታታት ኣብኡ እንድሕሪ ዳዕመ ሰሪዕ ቦታ ክሕዝ ጀሚሩ ኢማራት ከም ድሌታ ክፅኣት ትኽእል እያ ማለት እዩ። ስለዚ ኣብዚ ቦታ እዚ ዳርፎር ድሓን ሸለል ክብልዎ ክእሉ እዮም። ሸለል እውን ክበሃል ዝግባእ ኣይኮነን፣ ሸለል ክብልዎ ክእሉ እዮም። ኣብዚ ዶብ ናይ ኢትዮጵያ ዘሎ ከባቢ ግን ኤርትራ ሸለል ክትብሎ ይደልን እያ፣ ግብፂ ሸለል ክትብሎ ይደልን እያ፣ ሱዳን ሸለል ክትብሎ ይደልን እያ፣ ኩላቶም ሸለል ክብሎ ይክእሉን እዮም። ስለዚ እዚ ጉዳይ እዚ ዋላ ናይ ግብፂ ናይ ሱዳን ናይ ኢትዮጵያ ሚኒስትር ጉዳያት ወፃኢ ናብ ስዑድያ ዝኸደውን ምዚታት ዝተሓሓዝ ከም ዘለዎ ዝገልፁ ሰባት ኣለዉ፣ ዝገልፁ ምንጭታት ኣለዉ። ኢጅፕት ድሮንስ ሪፖርት ኢንዲኬት ኣብ ዝሓለፈ ኒውዮርከር ታይምስ ዝበሃል ከም ዘውፅኦ ናይ ግብፂ ድሮናት ኣብ ጉዳይ ናይ ሱዳን ዳዕመ ሰሪዕ ይሃርማ ከም ዝነበራ ዝገልፅ ሓበሬታ ወፂ ነይሩ። እዚ ናይ ሆስፒታል መጥቃዕቲ ኣጋጢሙ ዘሎ ድማ ጀንግሊ ሳውት ሱዳን ስትራክ ባይ ኤር ስትራክስ ኣብ ደቡብ ሱዳን ጥራይ ኣይኮነ ኣብ ሱዳን እውን ዘጋጠመ ስለ ዘሎ ሰከንድ ኣታክ ኣናዘር ሄልት ፋሲሊቲ attacked by identified armed forces ናይ ዳዕመ ሰሪዕ ዝገበሮ እዩ ዝኻላይ። ስለዚ ኣብይ ኣሕመድ ኣብ ብዙሕ ጉዳያት ኢዱ ይእቱ ስለ ዘሎ እዚ ኩነታት እዚ ተገምጢሉ ናብኡ እውን ክመፅኦ ዝኽእል ምዃኑ ምግንዛብ የድሊ እዮም ዝብሉ ዘለዉ። ሱዳን ምናልባት ሎሚ ስለ ዘይጠዓማ ወይ እውን ኣብ ሽግር ስለ ዘላ እምበር እዚ ኢትዮጵያ ትፃወተሎም ዘላ
نحوارو كرسعوا يوم شلل لهم كحلفوا يوم كتبل أي كالني كم زيلنا قد صلوا تكونتات نتازلاتا لامبا موساها كم زبهال دما دونالد ترامب أبزق دايزي تزاريب له. Ibrahim is a Christian from Sudan, and I'm working hard to end that war. We're very close to getting it done. That'll be number 9. If we don't get Russia, you. ስለዚ ዶናልድ ትራምፕ ነቲ ኩነታት ናይ ሱዳን ክውድኦ ይፅዕር ከም ዘሎን ፀቕጢ ይግበረሉ ከም ዘሎን እዩ ዝነግር ዘሎ ሓደ ሓንታ ሚርያም ገለ ትበሃል ሰብ ዝነገረቶ እዩ ዝመስል ዘሎ ግን ንዶናልድ ትራምፕ ኣብ ጥቅኡ ዝኾነ ሰብ እንተለካ ኮይኑ ዝኾነ ኤርትራዊ ወላ ዝኾነ ኤርትራዊ ዝብለኩም ፀልዋ ክገብር ይኽእል እዩ ንዶናልድ ትራምፕ ረኺቡ ሰብ ካብቲ ንሱ ዝቐርቦ ሰብ ሓደ ሰብ ከም ኣብነት እዩ ዝነግር ዘሎ ወላ ኣብ ክሽነ ናቱ ዝሰርሕ ወይ ኣብ ዝኾነ ይኹን ዘሎ أنا إيرتراوي قداينا إيرترا باقل قبرون تزبلو دونالد ترامب كتسلو زخني تديهم لهم ترى سبسويل كذا يكونس بغلا قربت زلو مسو نتازر بانتو دبس حلون كم حدا عاب دبلوماسي قوصر متخالي معناها دونالد ترامب كتسلو زخر سبي بقمت قالوا أنصار إيرترا أي قبرينا نقول لنا صار إيرترا متيو كم زيرو أنصار إيرترا أنتو تزاربون كتسلو زخني زيا كلاتهم تزاربوها سا لذي قداينا السودان أجين أبز حلفة السعودية وراس أرادنا السعودية أنا جير ونيرو حجون أنت خونه بتتجا عمي كداينا السودان كفتحية يبلالو لأن أنا أب إمارات أب دي سي السودان محجاز مدحان تبعيلو حدا فاند ريزر تغير نيرو أكسب كل بليون جنزب كم سوات إيمز نجرزلو إذا جنزب زي أمودة تبعي كاتيز زفلت أيقونن جن حدا 500 مليون كابو إمارات كم زخفلت يوم زنجرزلو السعودية واحد انتهيلس عفلهم نيرو صبغ بيزنس برجم يركم يلون كل بليون وركي مخصب جيركم ببليونات كسيبكم سي ربعناتو كما رديت جيركم كنت ملص وخلهم سي كاب أوروبيان كاب سعادون سي صبغ تماهيركم ترايدي كونس صبغ بيزنسون كتجبروا جميركم علىهم ممبال كم زقالو تصوي زنجر زلو لذي أتو كنتات يغتسل على أمونغوزيوم حيل تاز جبر زلو كنتات دما يغتسل تالي نقداي السودان أقد داسك كجبروا زخل كنتاتون على السودما زيان اسمع değerli basın mensupları bugünkü görüşmelerimizde Libya, Sudan ve Afrika boynuzu başta olmak üzere bölgesel konulara da değindik. Libya'da kalıcı istikrarın tesisi için ülkede birlik ve bütünlüğün korunması Mısır'la ortak hedefimiz olmayı sürdürüyor. Libyalıların önderlik كم تري وزلهم أبزي ركبنا يوم كلتيوم هجرات نالبات زي حنتي ما كتعزا كلتيوم بحر غيرنا نريد Turkey and Egypt cement strategic partnership. Turkish President Recep Tayyip Erdogan visited Cairo Wednesday, meeting Egyptian President Abdel Fattah al-Sisi in a landmark step toward a strategic partnership. The leaders signed agreements spanning defense, trade, health, agriculture, and youth affairs, signaling a major shift after nearly a decade of strained relations. Central to the talks was a framework military كم تري ودا لهم أمونغو جبسن سعوديان أمونغو جبسن تركون وين أقد تاسير كباتنا بيزنس يقول ناي كله إن كل هذا ما ناي security deal سيجبر كم زلوا يزنجر أبزيا أنت بكرة يكون أنا أكون أكلنا تايا أبزيا زربا ناي مرحنا تركي أب جبس كيدو كزارب كله ببزح نجار أمونغو قطباو شركة تومن وتهدرام تساراتهم لعلنا خده يجلس جن حنتن تايبل قدانا السودان قدانا الصوماليان قداينا ليبيا نخلتين حجرات بغال تازتن كفنا ربحنا دما أو حدا بوتا بزحي كم زلي بالكمون قدايك أي بحري سلزي أمونغو زيوم كلتيوم تمسا سالي أب سعودي أب زخدلون تمسا سالي زخونة سلو ساو كيدان ولاون قداينا قضاء بعبي يدي زاربلو سلزي أمونغو تركن جبسن صبوغ زخونة وهداتي زرازلو جبسي عبدو من السودان زلو أطرادي كونه من السودان كما يجركات حيلو ولاون ناب جبس الشيء درونات كم نقول زلنا بقى تاب قدانا السودان وني ساتف سلزلو أبركتاي جبر سلزلو الزونا قداسنا تلو قدانا ليبيا ونكمو من قصنا ليبيا كحيل على بتحفتار زبهال دما أنصاريهم كلتيوم سلزي نريو زلنا بفلا جبسي بسنك إمارات مستحفتار زبهال كوينا أنصار تركيا يعني رغدم الجيجن يتحفتار زبهال زلو تخليف حفتار زبهال نتا هاجر نعو السودان وكلا ندع مسارع زعيل سلزلو نعو قريفهم بنتعر مستمنجستي مستركو بحد خوينا مالو أب قداينا السودان منجس السودان يدق فلو أب قداينا صوماليا نمنجس صوماليا يدق فلو أب قداينا كعب عرض ما أتن نايك عب حر هاجرات رايح قاصر ولهم أب زيادة ما نصيرهم زاربوا
ሶማሊላንድ ኣካል ናይ ሶማልያ ስለ ዝኾነት እስራኤል ጌራቶ ዘላ ብትሪ ንኹንኖ እናበለ ይዛረብ ማለት እዩ ስለዚ እዚ ኣዝዩ ኣገዳሲ እዩ ንቀርኒ ኣፍሪካ ዝግበር ዘሎ ፖለቲካ ድማ ሰንትራል ሮል ክፃወት ዝኽእል ምዃኑ እዩ ዝንገር ዘሎ ካብዚ ኣርእስቲ ናይ ቱርክን ናይ ግብፅን ከይወፃእና ከለና ብሓፂሩ ነዛ ዝምድና እዚኣ ኤርትራ ክትረብሓሉ ዘለዋ ኢና ንብል ስለምንታይ ክትረብሓሉ ኣለዋ ንብል ኣለና ሓንቲ ብዚኣ ሓደ ኤርትራዊ ቅዱስ ኤርትራዊ ዘውፃያ ናትኩም ርእቶ ድማ ክትብላ የተሓሳስበኩም ብፍላይ where is it let me find this ምክንያቱ ኤርትራ ምስ ራሻ ንዘላቶ ኩነታት እዩ ፅቡቅ ገይሩ ዝገልፅ ንሱ ኤርትራ ካብ ራሻ ዘለዋ ኩነታት ቀልጢፋ ክትእለ ከም ዘለዋ እዩ ዝነግር ስለምንታይ ከም ይብል ኣሎ ኣብዚ ዝሓለፈ ኤር ሾው ንሪኦ ዘለናን ብተደጋጋሚ ዝወፅእ ከም ዘሎን ራሻ ኣዝዩ ምዕቡል ኣፅዋራት ናታ ንኢትዮጵያ ንብልፅግና ትቦ ከም ዘላ ኢትዮጵያን ኤር ፎርስ has taken into service 2 new types from Russia the Orion ዝበሃል ሓደ ኣዝዩ ምዕቡል ዝኾነ ድሮን ማለት እዩ ከምኡ ድማ ያክ 130 ናይ መምሃሪ ዝኾነ ጀታት ማለት እዩ ከምኡ እውን ዝለዓለ ደረጃ ሱ 35 እውን ንክገዝእ ኣፍቂዶም ልለው ስለዚ ብተደጋጋሚ ከም ንሪኦ ዘለና ብዙሕ ቴክኖሎጂታት ፑቲን ንኢትዮጵያ ይህብ ከም ዘሎን ኣብዚ እንታይ ዝፅሒፍ ነይሩ ኤርትራያን ሪፖርት ዝብልዎ እዩ ኤርትራ ምስ ራሻ ዘለዋ ዝምድና ዳግመ ግምት ክትገብረሉ ኣለዋ ምክንያቱ ሕብረት ሶቪየት ንደርጊ ክሳብ መወዳእታ ውጥቀቱ ብቢልዮናት ዝኣክል ዝዕጥቆ ዝነበረ እዩ ኣብ ናይ 1998 ክሳብ 2000 ዝነበረ ናይ ወያነ ወራር እውን እንተኾነ ዝበለፀ ኣፅዋራት ንመንግስቲ ኢትዮጵያ ትዕጥቕ ዝነበረት ዝበለፀ ሶፊስቲኬትድ ነፈርቲ ንኢትዮጵያ ትሸጠላ ዝነበረት ንኤርትራ ግን ንኢትዮጵያ ክሳብ ሱ 27 ክሸጠላ ከላ ንኤርትራ ግን ሚግ 19 ጥራያ ክሸጠላ መሪፃ ስለዚ ራሻ ንኤርትራ ብፍጹም ከተርባሓ ትኽእል ሃገር ኣይኮነትን ኤርትራን ኢትዮጵያን ክልቲአን ክወዳደራ ከለዋ ኣብ ራሻ ኩሉ ግዜ ኣብ ጎኒ ኢትዮጵያ ጠጠው ክትብል ትኽእል ሃገር ስለዝኾነ እጂ ድማ ኣካል ናይ ብሪክስ ስለዝኾኑ ኤርትራ ከም ብሓድሽ ንራሻ ገዲፋ ካልእ መንገዲ ከተናህድ ኣለዋ ዝብል ርእቶ ንርኢ ኣለና ሕጂ እውን እንተኾነ ፑቲን ቨሪ ካልኩሌትድ ማን እዩ ግን ፑቲን ድማ ብዓይኒ ዕዳጋ እዩ ንዓለም ዝርዮ ስለዚ ዋላ እኳ ኤርትራ ገዳሲ ዝኾነት ኤርትራ ድማ ምስቲ ዘለዋ ተሪር ቤዝ ክትብ ኣይትኽእልንያ ወይ ገለ ንራሻ ድማ ክትብ ኣይትኽእልንያ ምስቲ ዘለዎ ኩነታት ምስ ኢትዮጵያ ዘለዎም ቅርበት እውን ኣብ ግምት ስለዝቱ ስለዚ ኤርትራ ንራሻ ከም ሓደ ዓብይ መሻርክትና ጌርና እውን ክንቆፅሮ ይንኽእልና ግን ክንቆፅሮ ካ የብልና እምበር ናይ ራሻ ኣምባሳደር ኣብ ኢትዮጵያ ኣምሓርኛ ዝዛረብ እዩ ቀፃሊ ኣብ ጥምቀት ይኹን ኣብ ዮሃንስ ዋላ ኣብ መስቀል ኩሉ ግዜ ኣብ ጎኒ ኢትዮጵያ ከጣቅዕ ዝረአ ቁፅሪ ሓደ ንስ እዩ ኒኩለር ዝኣክል እውን ክንባይና ሱ 35 ክንሸጠላ ኢና ኤቭሪቲንግ ንኢትዮጵያ ክንባይና ከምኡ ድማ እቲ ስፑንትኒክ ዝበሃል ሚድያ ናቶም ክንባይና የሎም ስለዚ ከም ኤርትራዊ ራሻ ንዓና ኩሉ ግዜ ሓደጋ ክትፈጠር ትኽእል ሃገር ምዃና ምግንዛብ ከድልየና እዩ ኤርትራ ግን ዋጋ ነዚ ሃገር እዚኣ ኣብቲ ዝኸፍአ መድረኽ ገለ ካብተን ኣብ ጎኒ ራሻ ጠጠው ዝበለት እያ ነይራ ተዘገርም ግን ኩሉ ግዜ እቲ ኢትዮጵያ ዝበሃል ሽዑ ኣንጻር ራሻ የድሚፁ ግን ከም ንሪኦ ዘለና ኢትዮጵያ ተገበረት ሸለል ዝብላ ሓይሊ እምበር ብትክክል ዝሪኣ የለን ይብል ኣሎ ኤርትራዊ ናትኩም ርእቶ ክንሰምዕ እንደሊ ሓቂ በቲ ሓደ ክንሪኦ ከለና እቲ ቻይና እውን ኩላቶም ሲ ናብ ኢትዮጵያ ክፅጉዑ ዝደልዩ ንኢትዮጵያ ዝያዳ ዝመርፁ ንርኢ ምስቲ ዕቤታ ምስቲ ዘለዎም ገለገለ ብልጫታት እዩ ዝበሃል ስለዚ እዚ እውን ከም ኤርትራዊ ግምት ክውሰድ ዘለዎ እንታይ ዳ ክንገብር ንኽእል ንብል ኣብዚ ንብሎ ዘለና ብኸምኡ እዩ እዚኦም ክልቲኦም ሃገራት ኣብዚ እዋን እዚ ዋላ ቱርኪ እውን ምስ ኢትዮጵያ ዓብይ ቅርበት እዩ ዘለዎ ግን ግብፂ ስዑድያ ቱርኪ እዞም ሕጂ ብሰንኪቲ ተፈጢሩ ዘሎ ናይ እስራኤልን ናይ ኢማራትን እናተወደኑ ዝመፁ ዘሎ ኤርትራ ዝያዳ ንዖም ክትጥቀመሎም ክትክእል ኣለዋ ግን ክትቀላጠፉን ኣለዋ ኣፅዋር ንምግዛእ ድዩ ካልእ ነገር ክትገብር ተኮይና ዝብል ርእቶ ካብ ብዙሓት ኤርትራውያን ክወፅእ ንሰማዕ ኣለና ካልኦት ስዑድያውያን ኣብ ነቲ ኩነታት ምስ ኢማራት ዘሎ ብሰፊሑ ክዛረብሉ ንርኢ ኣለና ሓደ ካብኡ እዚ ንሪኦ ዘለና ኢና እዚ ኢማራት ዝበሃል ክንዲ ምንታይ ሕማቕ ሃገር ምዃኑ ሃገራት ቀርኒ ኣፍሪካ ድሮ ፈሊጦም እዮም ክብሉ ጀሚሮም ኣለዉ ሓደ 2018 መጀመርያ ካብቲ ዶራሌ ዝበሃል ወደብ ጅቡቲ ንኢማራት ሰጊጋቶም እያ ነዚ ወደብ እዚ ሕጂ ንግብፅን ንግብፂ ሂቦም ኣለዉ ግብፂ ምስ ቻይና ኮይኖም ወይ እውን ግብፂ ገለ ክፋልናቱ ንኸልምዑ ሂቦሞም ኣለዉ ንኢማራት ድማ ካብቲ ወደብቲ ሰጊጎሞም ኣለዉ ኢትዮጵያ ትጥቀመሉ ወደብ ድማ ንሱ ነይሩ ኦኬ ድሕሪኡ ኣብ 2021 ኤርትራ ነቲ ምስ ኢማራት ዝነበራ ወታደራዊ ቤዝ ነቲ ፕላን ካንስል ጌራቶ ከም ዝኸደት እዩ ዝንገር ዘሎ
قتيلهم تابلو أب إسرائيل 15 جيبوتي officially warns Africa about UAE investments which are a cover for military operation. زي جيك بزعو دي نزارة بلزنا برناينا. أب سعودية ناي سعودية activists كم خبلوا من جمارهم قلنا قداسي. ناب كالوت زبصح عرب كبصح ناب كاله حزب كبصح سلازغل. دايبلو جيبوتي إسماعيل عمر قله ناي بريزنت سياسي لوين دي زيادة ناي جيبوتي بزعو زي قانون وسلم تاير دانني بريزنت سياسي دقاقامي investment ناتب عليه ወደባት ናይ ቀርን አፍሪካ ናይ አፍሪካ በሙሉ ንምቁፅፃር ኢማራት ገብረ ዘላ ንምንታይ ዕላማ ምዃኑ ኣይተረዳእናን ኣሎ ንልምዓት ከም ዘይኮነ ግን ርዱ እዩ ብምባል ገሊፅዎ ነይሩ ስለዚ ዝመጠንቀቕታ ዝውን ይነግርዎ ኣለዉ ወርሒ 8 2015 ጊኒ ትበሃል ሃገር ከምኡ ንናይ ኢማራት ኮንትራት ካንስል ገይራ ኣብ ወርሒ 10 2015 ግብፂ ንኢማራት ክሸጡ ሓሲባ ዝነበረት ወይ እውን ኢማራት ኣብቲ ወደብ ናይ ኣሌክሳንድሪያ ዝኾነ ብርክ ክትገዛ ሓሲባ ነይራ ግብፂ ግን እምቢ ኢላ ወላ እኳ ብዙሕ ገንዘብ ከርባሓ ዝኽእል እንተነበረ ከምኡውን ኣብ ዲሰምበር ሶማልያ ምስ ኢማራት ዝነበራ ዝምድናታት በቲኻ ይብሉ ኣለዉ ዲሰምበር 25 ኣብ ብዙሕ ክሳብ ጃንዋሪ ድማ ጫድ ነቲ ምስ ኢማራት ዝነበራ ዝምድናታት ብከፊሉ ከተጉድሎ ከም ዝመረፀትን ነቲ ዳዕ መሰሪዕ ድማ ውሽጣውን ፀገም ክፈጥረላ ስለ ዝጀመረ ንዕኡ እውን ኣብ ምልክት ሕቶ ኢትያቶ ከም ዘላ ከም ቀደሙ ከም ዘይኮነ ይንገር ኣሎ አልጄሪያ እውን ተመሳሳሊ ንኢማራት ዝምድና ክትበትኽ ትደሊ ከም ዘላ ስለዚ እቲ ናይ ኢማራት ዲፕሎማስያዊ ኣካይዳ ካብ ግዜ ናብ ግዜ ሽግር ይገጥሞ ከም ዘለ እዩ ዝንገር ዘሎ ኣብ ብተደጋጋሚ እዚ ድማ ንኢማራት ዘለዎ ኣፅልዋ እና ሓመቐ እና ወደቐ ይኸይድ ከም ዘሎን ብልፅግና ድማ እቲ እንኳ ኣሚንዎ ከም ድሌቱ ዝዕንድረሉ ዝነበረ ጉዳይ ንሱ ስለ ዝኾነ እዚ ንባዕሉ እናወደቐ ይኸይድ ምህላው እውን ተስፋ ዝህብ እዩ ዝብሉ እውን ኣለው ካልእ ኣብ መንጎ እዚኦም ክልተን ሃገራት ዘሎ ሓደ ነገር ክወስኸልኩም እየ ኣብ መንጎ ስዑድያን ኢማራትን ዘሎ ብዙሓት ሰባት እንዲኦም ዝዛረብሉ ዘለው ሓንቲ ካባቶም ኣብዚ እዛ መፅሄት እዚኣ ኣብ ዓብ ጆርናል ወፂኣ ነይራ ኣበይ ምዃኑ ግን እቶም ናይ ብልፅግና ሚድያታት እውን ይዛረቡ ኣለዉ እዚ ናይ ክልቲኦም ባእሲ ንቀርን ኣፍሪካ ናይ ስዑድያን ኢማራትን ባእሲ ንቀርን ኣፍሪካ ዓብ ሓደጋ ክኾና ከም ዝኽእላ ኣብ ብሉምበርግ እያ ወፂኣ ነይራ ምስለኒ እያ ኣብ ብሉምበርግ ድያ ገለ ወፂኣ ነይራ እታ አርቲክል ካብዮም ቀዲሖም ኣብዚ እንታይ እዮም ዝብሉ ዘለው ቀርን ኣፍሪካ ከቢድ ሓደጋ ከም ዘጋጥሞ ዘሎ ብፍላይ ኢትዮጵያ ሶማልያ ጅቡቲ ኤርትራ ዝያዳ ግን ኢትዮጵያ ኣብዛ ሓደጋ እትያ ዘላ እዩ ዝበሃል ምክንያቱ ኢትዮጵያ ኣብ ቀጥታዊ ሽግር ወዲቓ ዘላ ብልፅግና ኣብዚ እዋን እዚ እቲ ባትል ግራውንድ ናይ ኩናት ቦታ መን እዩ ዘሎ እንድሕሪ ኢልኩም ሱዳንን ሶማልያን እዩ ዘሎ ኣብ ቀርን ኣፍሪካ ማለት ሶማልያ ብንእሽተይ ክፋል ዝዓበየ ርሱን ኩናት ድማ ኣብ ሱዳን እዩ ዘሎ ስለዚ ግብፂ ስዑድያ ቱርኪ ቀጠር ኤርትራ ኩላቶም እዚኣቶም ኣብ ጉዳይ ናይ ሱዳን ምስ መንግስቲ ሱዳን ኣለዉ ብልፅግናን ኢማራትን ግን ንዳዕ መሰሪዕ ይሕግዙ ኣለዉ ስለዚ ሃገር ኢትዮጵያ ኣብ ትሕቲ መርሕነት ናይ ብልፅግና ኣብ ከቢድ ሓደጋ ከም ዘላ እዮም ዝነግሩ ዘለው እዚ ጉዳይ እዚ ድማ ክንምንታይ ፀገም ክፈጥር ከም ዝኽእል ሱዳን ኢዝ ኣርሚ ኣኪዙስ ሰራዊት ናይ ሱዳን ንሰራዊት ናይ ኢትዮጵያ መንግስቲ ኢትዮጵያ ብተደጋጋሚ ብመንገዲ ኢማራት ገይሩ ንዳዕ መሰሪዕ ይሕግዝ ከም ዘሎ ይኸሶ ኣሎ ግብፅን ኤርትራን strengthening ties with Saudi Arabia to counter Ethiopia's growing influence ካልእ ግብፅን ኤርትራን እንኳን ላይ ስዑድያ ኮይነን ነቲ ናይ ኢትዮጵያ ትኸዶ ዘላ መንገዲ ንምቁፅፃር ሽርክነተን ይሕይላ ኣለዋ እዚ ኩሉ እናሃለወ ድማ እቲ ናይ ገርድ ናይቲ ዲጋ ፀገም ድማ ኣሎ ዶናልድ ትራምፕ ድማ ኣብ ጎኒ ግብፂ ኮይኑ ንዑ ክፈትሕ ይብላ ኣሎ ስለዚ እቲ ቀንዲ ኣብዚ እንታይ ብለሎ ሪስክስ ኦፍ ጋልፍ ራይቫልሪ ኣብ መንጎቶም ናይ ጋልፍ ሃገራት ዘሎ ፀገምካ ጋልፍ ዌልስ versus conflict affected horn creates asymmetric relationship እዚ ተን ጋልፍ ሃብቲ ኣለወን ኣብቲ ቀርን ኣፍሪካ ድማ ብዙሕ ሽግራት ዘለዎም ህዝብን ሃገራትን እየን ስለዚ ነዚ ማዕርነት ብዘይብሉ መንገዲ ክግበር ዝኽእል እዩ ብርግፅ ኣብን ዩኤኢን ሓደ ዓይነት ሽርክነት የብሎምን ዩኤኢ ዝበሃል ጎይታ እዩ እትኻ ባርያ እዩ ማለት እቲ ዝምድና ከምኡ ኤርትራን ስዑድያን ግን ከምኡ ይኮነን ምክንያቱ ኤርትራን ስዑድያን ዝረአ ነገር እውን ኣይረኣና ኤርትራ ንስዑድያ ትሕግዛ ከም ዘላ እውን እኳ ሓበሬታ የብልና ሽርክነት ኣለወና ንብል ዘለና እምበር ገንዘብ ዲሓጊዛታ ኣፅዋር ዲሓጊዛታ ድራና የብልና ስለዚ ሽርክነት ናይ ኤርትራን ናይ ስዑድያን ምስቲ ናይ ኢትዮጵያን ናይ ብልፅግና ናይ ኢማራትን ከነወዳድሮ ይንኽእል ኢና ኤርትራ ዝኾነ ይኹን ጭቡጥ ነገር ንሪኦ ነገር እውን ስለዘይብልና እዚ ስዑድያ ጎይታ ናትና ወይ እውን ግብፂ ጎይታ ናትና ኢልካ ክትዛረብ ኣይትኽእልና ቢካዝ ዊ ዶንት ኢቨን ሲ ኦን ደ ግራውንድ ከምቲ ናይ ብልፅግና መዓልታዊ ድሮን ረኺቡ ነፈርቲ ናይ እዚያ ቪድዮ ጥራይ እናገበርኩ ከለኹ ሓደ ዓብይ
ክልተ ነፈርቲ ዓበይቲ ደም ዋላ ገለ ናይ ኣፅዋር ዝፀዓና ናብ ኢትዮጵያ ከም ዝኣተዋ ዝገልጽ ሓበሬታቶም ብራዳር ፈለው ዝገብርዎም ኣውፅኦም ነይሮም ስለ ደስልቸውና መዓልታዊ ከነብፅኦ ስለዘይደለና እምበር Eritrea's position, President Afwerki criticized UAE's destabilizing role in Sudan. Eritrea may become a more direct involved in the conflict. ስለዚ ኤርትራ ኢማራት ኣብ ጉዳይ ሱዳን ትገብሮ ዘላ ብግልፂ ዝተዛረበ ኣብ ቀርኒ ኣፍሪካ ፕሬዚደንት ሃገር ኤርትራ ግብፂ ከማይ ተዛረበትን ወላ እውን መራሕቲ ናይ ሱዳን ከምቲ ፕሬዚደንት ኤርትራ ተዛረበ ይተዛረቡ ስለዚ ኤርትራ ሞር ኣብቲ ተራ ናይ ኢማራት ብግልፂ ኣንጻር ኢማራት እያ ዘላ እዚ ኣብ ጉዳይ ናይ ሱዳን ይኹን ከምኡውን እዚ ሕጂ ኣብ ኢትዮጵያ እና መመሊሱና ኣተወ ዝኸይ ዘሎ ሓይሊ ናይ ኢማራት ከቢድ ይከውን that's why ድማ ኤርትራ ጥራይ ዘይኮነሲ ስዑድያ ነዚ ናይ ኢትዮጵያ ኣካይዳ ካውንተር ክትገብሮ ከም ዘለዋ ስዑድያ ነዚ ብልፅግና መርገፂኡ ከነፅር ከም ዘለዎ ወይ እውን ኣካይዱ ከነፅር ከም ዘለዎ ፀቕጢ ክትገብር ዘለዋ ሃገርቲ ኮይና ሓንቲ ንሳያ ክትከውን ትኽእል ስለዚ እዚ ሕጂ ንሪኦ ዘለና ኩነታት እውን ኣካል ናቱ እዩ ኢልና ክንዛረብ ዲናውን ሸጧል አቶ ገዱ ዛሬ አቶ ገዱ የሻዕቢያ ተላላኪ ነው የአቶ ገዱን ህሊና የሚዘውረው ሻዕቢያ ነው የራሱ ህሊና የለውም አሁን አቶ ገዱ ፖለቲካሊ ነው ያነሳ ያለው ኦልሬዲ ህሊናውን ባርስኻ ካታሕልና ዘለከ በዓል ሕልና እስከ በዓል ሕልና ኢልኩም እስከ ጽሓፍሉ ንገዱስ ሓቂ ስለዚ ነገረ ሕልና የብሉን ሻዕቢያ እዩ ዝዝውሮ እዮም ዝብሉ ዘለው ነቲ ብልፅግና ክሕስዎ ዝፈተነ ነቲ ኣብይ ኣሕመድ ክሕስዎ ዝፈተነ ኣነ ዝፈልጦ ታሪክ መስክር ኢልዎ ዝግብኦ ምስክርነት ምስ ሃቦ ውይ ይብላ ኣሎ ይርእይዎ ኣለው መቸም መንኩም መን እዩ ተሓቀኛ ዝገሄር ኣሎ መንጎ ንሕና ግን ብጭብጢ ክንርኢ ከለና ዝመስል ዘረባ ናይ ገዱ ምዃኑ በብዙሕ መንገዲ ድጋፍ ክረክብ ንሰማዕ ኣለና ፋኖ ድርጅት አቁሞ የራሱን እየታገለ እንደሆነ እናውቃለን ቀደም ሲል ሲነሱ የነበሩ ነገሮች እንዳለ ከዚህ ያለፈ በዚህ ትግል ውስጥ ምን እያደረገ እንደሆነ በግልጽ ምንረዳው ነገር የለም ነገር ግን ገዱ አንዳርጋቸው ለአብይ አህመድ አገዛዝ ናይትሜር የመጨረሻው የስጋታቸው ምንጭ ኦፍ ኮርስ ዋይት ሃውስ ትራምፕ አስተዳደር ጠርቶ የሚያወራው ሆኗል ስቴት ዲፓርትመንት የሚጠየቅ ሆኗል ሌሎች አስተያየት ሰጪዎች ተንታኞች ዲፕሎማቶች የሚጠይቁት ሆኗል ከኤርትራም ከሌላም አካላት ጋር የመነጋገር ዲፕሎማሲያዊ ሌቨሬጅ ወይም እድል አቅም የተፈጠረለት ፖለቲከኛ መሆኑ ግልጽ ነው ብሓፈሻ ኣብይ ኣሕመድ ብዓብዩ ኣብ ፓርላማ ናይ ሃገሩ ንገዱ አንዳርጋቸው ሽሙ ፀዊዑ ብዛዕቡ ዝነበረ ክዛረብ ምፅውዑ ነቲ ገዱ ተቐባልነት ናቱን ኣቓልቦ ናቱን ከምኡውን ለቨሬጅ ዓቕሚ ናቱን ናይ ምዝርራብ ብካልኦት ኣቓልቦ ናይ ምርካብ ዓቕምን ከም ዘዕበዮን ንሱ ድማ ምስ ዝነበረ ስልጣንን ዝፈልጦ ኩነታትን ነቲ ኩነታት ድማ ኣብቲ መልሲ ናቱ ተሪኽሞ ንህዝቢ ትግራይ ኣብ ጎኑ ንህዝቢ ኣምሓራ ኣብ ጎኑ ንህዝቢ ኢትዮጵያ ብሓፈሻ ኣብ ንሓትሕቱ ከናቆቶ ዘይኮነ ኣብ ከናቆቶ ይደሊ ከም ዘሎን ንሱ ግን ኣብ ልዕሊ ትግራይ ዝተገበረ ብዘየገድስ ኣብዚ ሕጂ ኮይኑ ክሪኦ ከሎ ጌጋ ከም ዝነበረን ህዝቢ ትግራይ ዓብ ስቃይ ከም ዝወረዶን ህዝቢ ኤርትራ ድማ መንግስቲ ኤርትራ ድማ ንፅቡቅ ኢሉ ከም ዝገበረን ኣብ ድማ ብፅቡቅ ይገልፆም ከም ዝነበረ ከም ዝሎ ምጠላም ከይኮነ ከሎ ንህዝቢ ምሓራ እውን እንትኾነ ኣብ ጎኒ ኢትዮጵያ ኣብ ጎኒ ብልፅግና ኮይኑ ብዙሕ ንዝገበረ ዘሎ ምስ ገብሮ ዘሎ ናይ ብሓቂ ዝሕፍር ከም ዝኾነ ይዝገልጽ ዘሎ ስለዚ ኩሉ ክረአ ከሎ ገዱ ተቐባልነት ዘሎ ፖለቲከኛ ንክኸውን ኣብ ደገ ከፊትሉ ክንብል ከለና ብግምጣሉ እቲ ናይ ብልፅግና መራሒ ንነፍሱ እናዋረደ ምስ ገዱ ክወዳደር ዘይክል ናይ ሞራል ሽግር ዘለዎ ከም ዝኾነ ይገብሮ ከም ዘሎ እዮም ዝነግሩ ዘለው ተደጋጋሚ ድማ ኩሉ ዝንሪኦ ዘለና ንዑ ዘጉልሕ ነገራት በብዝሕ ንርኢ ኣለና ኣብ መወዳእታ ንኣቢ ትሕምሞ ዘላ ሓንቲ ነገር እያ እዮም ዝብሉ ዘለው የዚህ ሁሉ የአብይ ህልም ያበላሸው ምንድን ነው ሶስት ፊደል ጽምዶ ይባላል ጽምዶ ኒውዮርክ የገባው ዩኤን ውስጥ የገባው ነው ጽምዶ ነው የሚባለው የዛሬ ሁሉ ሲያንጨረጭረው የዋለው የጽምዶ ውጤት ነው ያልነው ለዛ ነው እና የቆየ የኢትዮጵያና የኤርትራ ጉዳይ የቆየ ነው የባህር አሁን ባህር በር ስላልን አይደለም ብሎ ወደ ኢህአዴግ ወደ ደርግ ወደ ምናምን ወሰደው የኤርትራ ውጭ ጉዳይ ሚኒስትራቸው እኔ ነኝ ኦስማን ሳልህን ተክቼ ከሰራው ግራንድ አትጋቡ ፕሬዝዳንቱ ፍቃድ ሰጥተውኛል ያለ አስመራ ሄዶ የእናንተ ውጭ ጉዳይ ነኝ ስለነበረ ከም ትሪእዎ ዘለኹም በዓል ስታሊን ድማ ንስታሊን እውን ከጥቅዕዎ ብዙሕ እዮም ዝፍትኑ ዘለዉ ግን ፅንዓት ኣሎ ፀኒዑለታ ፅምዶ ናይ ብሓቂ ፅምዶ ንኣቢ ዕቢዳቶ ዘላ ኣፀሊላቶ ዘላ ንኩሎም ካድረታት ናቱ እውን ኣፀሊላቶም ዘላ ፅምዶ እያ ስለዚ ኣብ ጉዳይ ናይ ፅምዶ ናይ ብሓቂ እዞም ሰባት እዚኣቶም ብፅምዶ ዓቢዶም ከም ዘለውን ኣብ ፅምዶ ነኺስካ ምኻድ ድማ ሓንቲ ካብቲ ውፅኢት ከምፅእ ዝኽእል ኣብዚ እዋን እዚ
ብጭቡጡን ውፅኢ ዝረኣዮ ነገር እንተሎ ኮይኑ ጉዳይ ናይ ፅምዶ እዩ ኣብታ ፅምዶ ምፅናዕ ከድልዩ ብልፅግና ኣገይን ነታ ፅምዶ ንምፍራስ ኩሉ ዓይነት ድራማን ተንኮልን ከይን ኣብ ምህንዳስ ዓዲ ክውዕል ከም ዘይኮነን ይውዕል ከም ዘየሎን ኩሉ ዝከኣለ ይገብር ከም ዘሎ ኢና ንፈልጥ ግን እታ ፅምዶ ነኺስካ መሓዝ ኣገዳሲ ክኸውን ጦርነት የምንፈልግ ሰዎች ቢሆን ኖሮ ከፕሪቶሪያ በኋላ ህወሓት የሰራቸው ትንኮሳዎች እምቢባይነቶች በቂ ናቸው ወደ ጦርነት ለመግባት በቂ ከበቂ በላይ ከሻዕቢያ ጋር ጽምዶ ብሎ ቦርደር ሰብሮ መሄድ እኮ ጸረ ህገ መንግስት ነው ከም ትሪእዎ ዘለኹም እታ ፅምዶ ትብል ይዕቢዳቶም ከም ዘላን ኣብ ዝኸድዎ ነዛ ፅምዶ ላዕልን ታሕትን ከብልዋ ኢና ንርኢ ዘለና መቸም ኣብቲ ሓላ ጥራይ ኢኻ ትብሎም እቶም ኣብ ፅምዶ ዘለዉ ድማ ሃየ ቀፅሉ ንኸሱ ነኺስኩም ቀፅሉ ጥራይና ከንብል ንደሊ ንቐፅል ተስፋ ዝገብሩላ ገለገለ ሰባት እውን ብኣሉታ ዘልዕልዋ ነጥቢ ኣብ ሓንቲ ናይ ፅምዶ መደብ እታ ብሕወሓት ምራሕ ትግራይ እታ ግዝያዊ ምሕዳር ትግራይ ዘመሓድራ ትግራይ እንተተንኪፋ ሰራዊትን መንግስትን ኤርትራ ሱቀ የብለን ትብል ነጥቢ ተላዒላ ነራ ብኣወል ስዒድ እዚኣ ስዒቡ ብርክት ዝበለ ሰብ ብፍላይ ኣብ እንትጭው ልዕሊ ሰላማውያን ዜጋታት ትጨፍጫፍ ክበፅሕ ከሎ ኣብ ተንቤን ኣብ ዝባድሩ ትግራይ ዝተፈላለዩ ከባብታት ተመሳሳልቲ ናይ ፀለምቲ ዝነበሩ ኩነታት ክለዓል ከሎ ኣበይ ዳ ኣሎ ተሓገዝ ናይ ሰራዊት ኤርትራ ንመዓዝ ሊዳ ትፅምዶ ዝብል ነጥብታት ኣልዒሉ ነይሩ ሞ እሳብ ተንኪፍና ክንከይድ ስለ ዝደለኹ እየ እንታይ ማለት እዩ ኣወል ኢሉ እዩ ኣወል ተኢሉ መን ከም ዝበለ ግልፂ እዩ ድሓር ብዝዋጀራት እውን ተስታውሱ ኮንካ ሓደ ግዜ ኣብ ደቡብ ትግራይ ኣካባቢ ሓደ ግዜ ድሮን ተፈፂሙ እዩ ሰራዊት ትግራይ እውን ጉድኣት በፅሐ ሕጂ እውን ፀለምቲ ይፍፀም ቀኒ ተንቤን ተፈፂሙ እዩ ዓድዋ ተፈፂሙ እዩ ገንደፍታ ተፈፂሙ እዩ ኣብ ወረራ ኣበይ ዳ ይኒሄት ናይ ኤርትራ ድጋፍ ዝምልከት እዩ ኣብዚ ግልፂ ክኾን ዘለዎ እዚ ሚድያ ዝከታተሉ ይኹን መላእ ትግራይ ሓደ ግልፂ ክኾን ዘለዎ ዝመስለኒ ብውልቀ ርድኢተይ ግን ኣነ መንግስቲ ወኪለ ኣይኮንኩን ዛረብ ዘለኹ ወሓት ወኪለ እውን ኣይኮንኩን ኩሉ ግዜ እስካብ ዓለማዓት ዝገብሮም ኩሎም ዘረባታት ብውልቀ ሓላፍነት ዝወስደሎም እዚ እንታይ ክዛረብ ኢለ ሓይተ እውን ተዛረበ ኣይፈለጥን ንዝፈጥሮ ስሕተት እውን ባዕለ ተመይዝ ሓላፍነት ዝወስድ ህወሓት ቤት ፅሕፈት ከም ሓደ ኣባል ተዘይኮይነ ኣነ ካሊእ ገለገሊኦም እንታይ መስለካ ይከኣሎ ህወሓት በጅትልና ወይ ደደይት ሚድያ ከፍ ኢልና ወይ ዛራ ሚድያ ከፍ ኢልና ንኣታዊ ኢልና ንምንጪ ኢልና በቃ ሃፋትም ዝኸፈአና ዘይመስሎም ገለገሊኦምስ ንእሽተይ ናይ ታክሲ ልኩሕና ግዛዕ ክሰሎም ከለሓስ ስኹም ትርቂ ሓልካ ግዛዕ ኣልካ ብፍላይ ለይቲ ገለ ተትስእ ኢኻ ከ እንታይ ኣተወ ካልኣ ለይቲ ትትስእ 998 ይኽፈል ተኸፊልካ እኳ ዘይትስእ ኣልካ ሓደ ብዘጋጣም ዘይከረጋግጦ ዝደላ ኣነ ሕወሓት ከምዚ ገበሩ እውን ኢልና ይፈልጠን በዚ ጉዳይ እዚ ብፅቡቅ ነገር እውን ነቂፉና ብሕማቅ ነገር እውን ወቂስና ብፅቡቅ ነገር እውን ምስግንና እውን ይፈልጠን እንታይ ከም ሰርሕ እንታይ ከም ንገብር እውን ዝፈልጠና ዝቆፃፀረናን ኣካል እውን የለን ደደቢት ይኹን ዛራ ይኹን ብል ማለት እዩ እዚ ኩሉ ንገብሮ ዘለና ግን ትግራይ ትጠፍእ ስለ ዘላ ትግራይ ካብ ጥፋት ንምድሓን ትብሊ ደስ ወይ ንጠፍእ ስለዝኾነ ጨካናት ብተቃለስካ ንእሸይ ብተፀገም ስድራኻን ከዓ ተልሕን ናይ ስዋዕት ሓደራ ዝፈፀምካ ንኣብይ ክመፅእ ደልየ ንገብሮ ዘለና ቃልሲ በዚ ዕላማ እዚ ገርና ክንገብር ከለና ኣብቲ ናይ ፅምዶ ኣብይ ሓመድ ሓንቲ ደልያ ነገር ኣላ ንኣብነት ሪኢኻ ምክን ጌታቸው ረዳ ብኣሞ ናይ ብልፅግና ቃል ኣቀባይ ታብ መፃውንቲ ቆልዑ ብዘይ መድፍዕ ተወድኡ ዘለኹም መድፍዕ እንደእትዉ ታንክ እንደእትዉ እዚ እንደገበሩ ይብል ነይሩ ንምንታይ በለካ መድፍዕን ታንክን ንሕና ርኪብና ኢና ንፀላእ ውዕሊ ፕሪቶሪያ መሰረት ሰብ መድፍዕን ታንክ ሒዝካ እንትኸይድካ ይኸው ርኪብ ኢለ የረከበን ዝብል ውዕሊ ፕሪቶሪያ ኣፍሪሶም ዝብል ጂኦግራፊ እንተልዩካ ኣየር መቃወምያ እውን ናብኡ ትኩስ ድሓር ኤርትራ ሃገር እያ ትግራይ ክልል እያ ሓንቲ ሃገር ከዓ ሓንቲ ሃገር ሲላ ይተኣቱ ስለዚ ሓንቲ ትሪኦ ዝኾነ ታሸው ስለ ዘበለት ተጓይኻ መፂኻ ትግራይ ናይ ዓላስ ይኹን ናይ ኤርትራ ይኹን ሲልካ ትኩስ ኣቢልካ ተብሎ ነገር የለን ድሓን ተጎደፋይ ከምዚኣ ገይሩ ዝምልሰሎም እዮም ዝደልዩ ሓካ ብዙሕ ግዜ ክዛረብዋ ሻዕብያ ዳኣብያ ኣሎ ገለ ይብል እኳ ናይ ቆልዑ ኩናት ኣይኮነን እዚ ናይ ዓበይቲ ኩናት እዩ ዝኾነ ካብ ንኣወል ስዒድ ካብ ጀመርኩሞ ድማ ናብታ ናይ ኣወል ስዒድ ስግር ክንብል ንቐፅል ፖስት ትግበር ኢሉ ይእዝዝ ናይ ዝፍልልይ እቶም ሰራዊት ሰብ ምዃኖም ስለ ዘይተርፍ ይደኽሙ ይጠምዩ ይድቅሱን እዮም ቦትስ ግን ከምኡ ይኮኑን ቦትስ ዝበሃሉ ብሶፍትዌር ዝሰርሑ ሰብ ዝመስሉ
شميتو سراويت يعتيقو كينات أوجو حزب تربشو زبل ناي حاسوت زينا مزغربلو اتتتك أمي سنبت يفرح نفتوتو يدول أب كومنت يتصرف يكارغر يماغوت ازمالت اتسب اب تا ابليكيشن بزح غزي اتفي لو مالتي تا ابليكيشن دما نسو بصنح متن غزي ادفرتايزمنت ناي كالوت كالات بوست تغبر لممد غيرو زبل زينا همو يخون زغبا نيرو ملسو اجي كمبيوتر زازو طرايو زغبر نيرو حجنا التكنولوجي ناب جنريتيف اي اي تسغاغيرولو ازمالت بعلو صحف يصحف سئلي سئل فيديو يسرح بروغرامون يصحف جناز ماشين زي كميلي زمهار زبل دما نرى كابتاب انترنت زلو صحفاتن مصحفتن داتا بمنبابي اتحدغا زلو دما ابزنت بزيو اما بالعسر شعت تخفل زمن مجزاتي مالت مريت محزن بانديرا متكال نيرو لومي اما بالعسران حدن كفل زمن مجزات مالت داتا مقصاري ازوم لو من تقوم لهم زلنا موديلات بمن يوم تسريحهم ملسو بعبيتنا امريكا كوبانياتات زبلي Open AI, Google, Microsoft. ازوم ماشينات كمهارون كله North America. I'm writing to introduce myself and to express my strong interest in contributing to the digital media and information space, especially during this critical time. كبر أول سعيد أبالات هدمونا أبنت كلمكم أبزح حلف فيديوي انتاي نقبر إلى تساوعيت مسغربكو زمتاتني دبداب بيخم ببالكم دير أول سعيد هدمونا entertainment إلى تجمر. My name is Eritrean and I am currently living in North America. I'm writing to introduce myself and to express my strong interest in contributing to the digital media and information space, especially during this critical time. كبر أول سعيد أبالات هدمونا TV. سمي إيرتراوي بال أبزوان أب سمين أمريكا يقمت عليه نزي زتحف زلهو بقدامنا تمس نفسي كلا ليكمن أب ستافاف أوان أب ديجيتال أو ميديان حبريتان زلن العلتا قداسنة بمبرهن الجامعين خبر كتنيب أنا سرحينا السوفت ويراتن هارد ويراتن إنجينير كوينة ستاوي حسنة زلوم سيكوير سوفت وير سيستمز كومود ما ديجيتال أويان ناي مكلخال سوفت ويرات ديجيتال بروتكشن تولز أم مسرح تمكرو لني أبزح على فقرة بأوان أبكم تيك توك إنستغرام فيسبوك يوتيوب نزعمسلو مرببات محبرة وميديا استفل عليو علامات أمان النتن سايبرا ودحنتن ميديا بحفشة بفلاي دماناي إيرتراويان ميديا بمحيال نتناي ديجيتال ورار نمكاتي ناتي تكنيكا وبقعتن توفاي النتن أبزي صورة وناي ديجيتال زمن أقداس خون خيلي أميديا سايبر سيكوريتي كمود ما ديجيتال أو مهازنت أبتقبر وسرحات بخمي كبركت ويكتحبا بريخل مساكم كالزرارب مبكعي عبي خبري سمعني نقزي خان نزع الدل بمهاب كان أمسكن نملس كل غاير تراوزيقا كتت أمحبرا ومراخبيتات تودحوا باي خمت أزي ناي موت ينعخا إيرتراو من اسم قصدي انتاي مسيلكم زنا أول كيتكم عم زيادة بتي هدمونا سمعوها أول تا تيزقو بروزلو نزي ناي تكنولوجيكاوي جنبار زقبون زمتنون نعود زمتن حدقا كم زلو ويزقل زلو أنا have full respect أبزي يبقى حكي نحدث أقام عمقوت ناتون كبد ناتون صبوغير كانت تردي خايو فرق مفتحي رخيب كان لخايز بحال نتس أقام مردع فرق عوت فرق مفتحي زبال هجي هتس أقامنا يرترا زيس أقامنا تكنولوجي كم تعوزخلنا يرترا لعلي تبرتن تانكن كم زخونة ترديو كم زا عينت فيديوتات كسرح مجمارو أزيا قداسي إيه كالاي كفالنا تدما كم زنو السنة أول دسعفو دزلو بزحات يوم دسعفو لين عاي تايم مخن قبر نخل تمال حدا أزيو كي إلا سب ولا وين يرترا يخيد يقن أبي كيت كمسمن تزارب حدا سبيسيفيك سب ويون نعوك من رح زخن أكال سلزي اللي كم بعلانا دما ولا كو عقمن تلنا أفقدو في سكيدنا كم كوحكوحون بزع قزيه يبلناني له سلزي أتان دلاتنا قزيه أبزن يلو حدا كوردينيت زقبر أكاونت زلو عقمن لنا كنا بركز زخن كم زي ما بزع قزيه يدمسألناي جنقل لسب سلزخونكو يا تسفان قبر بحقر درجة زي كم حدا بلان كل ومو ولا نشتي تيم أنا قد محجي له ولا سلسة كمبيوتر زلوها حانت تيم كتقوم اللوها دقزل لها كتات صبغن ديو كتيتون دي زلو راينا تاكايدو كخطر خلقن بحقر درجة انتهيت بلاناتنا حمشت عمد دحر حجي أبينا كنلو حاريك ببوغون زقبرو زلو دي كخون ويس بحقر درجة
ናትና ፕላትፎርም እስክልወና ናትና ስትራቴጂ ክልወና እዩ ብልጽግና يحمق يطبق ناتو بلان الله يسرح له يفكر له كمان الله بروباغندا ون يسرح له نحن دما بعقمنا كنقبروا له زي نخل انتهى له سلازي اذا اول تقبرا زلو تقصل تسفا قبرانا بابليك للزاربو زلو دما تسعنا المقبار مالتي هذا زخونه يكون بلان ولا وش تاع يعني فدي ولا بقى له قينو هذا بلاتفورم كلهم وحده سبا زلو بوحده عقم خبقس خل انت له قينو ينجر عنافر ناتو دما بدقم سكونو كمي غير كسب كابيك مصغل قلمله ويون دغزو الميدياتات نزي حجزونا كبحال كله دما احنا زكالنا كنحجز نخل نتا حساب ناب كالوت كم زبصحن خالوت امينوم كرعمولو خمزخلو نمغبار دما زكالنا هنغبرينا بزخونه ازي صقم ازي زاكل قلاحتان زاكل غالبون كركب مخالط راينعي ጽቡቕ ነገር ኮይኑ ይራያንሎ ማንያቱ እዚ ነገር ዝኽዛረብ ከሎ ኣብዚ ቻነል ክላስ ኻትኩም ኣብ ኤርትራ ዘሎ ዘይፈልጡ ወዲ መሲልካ እናበሉ ብዙሕ ሕማቕ ዝፅሕፉ ሰባት ይረ ነይረ ሕጂ ግን እንተኾነ ብሃገር ደረጃ እውን ኣባልፅት ካብ ሃገር ስለ ዘሎ እቲ ፀገም በሪህሎም ከም ዘለዎን ዘድሊ መፍትሒ ንምግባር ድማ ኩሉ ኤርትራዊ ክኸትት ከም ዘለዎን ዝከኣሎ ንክገብር ብፍላይ ድማ ኣብ ዓውዲ ናይ software engineers ክትኮኑ ትኽእሉ ናይ AI ኪላታት ክትኮኑ ትኽእሉ everybody ወላ ኣብ ሶሻል ሚድያ ተሳተፉ እውን ነናቱ ግደ ክህልዎ ይኽእል ግን ኮኦርዲኔት ዝኾነ መንገዲ እንተጌርና ድማ ንሱ እውን ሓጋዚ ክኸውን ዝኽእል ተስፋ ንገብር ናወል ድማ በዚ ዝኸዶ ዘሎ ቀላሲ ተራ ተቐፅል ተስፋ ንገብር ናይ ሎማ ሰብ ዝኾኑ ወዲና ላይክ ምግባር ሼር ምግባር ምድጋፍ ናይ ወትሩ ፃውዒትና እዩ let's go وطيب شطارة انتون حانتي شعبية كلنا دياسبورا يقوم عقد زلنا عودنا حفاشي لحدنا بزين سرتنا يسورانا ما يكسر أبو فلالاي إريترا أمنتنا أصلا ما يكسرنا إريترا واجنا إريترا حاضرنا سمعت تمزة من فلالينا حالي اللين طنقة حالي اللين طنقة إريترا إريترا تذكر بدوكا